بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ብምቕጻል፣ ናይ ሎማዓንቲ ኣርእስትና፣ ዘካት ክትህብ ከለኻ ዘካት ምዃኑ ክትገልጽ ኣድላይ ድዩ ኣይኮነን ዝብል እዩ። ዘካት ክትህብ ከለኻ ነቲ ተቐባሊ ገንዘብ ዘካት ምዃኑ ክትሕብሮ ኣድላይ ኣይኮነን። ብዙሓት ዑለማእ እውን ኣይደገፍዎን፣ ጽሉእ ወይ መክሩህ ምዃኑ ይገልጹ። እዚ ማለት ግና ኣብ ዝኾነ ይኹን ኩነታትን ሃለዋትን ዘይኮነስ፣ ኣብ ገለ ገለ ኩነታት ክትሕብር ዝምረጸሉን ትግደደሉን ኩነታት ኣሎ። ከም ንኣብነት፣ ዝኾነ ሰብ ሓገዝ ሓቲትካ፣ እሞ ኸኣ ድኻ ድዩ ኣይኮነን ዘይትፈልጦ ተኾይንካ፣ ናይ ዘካት ገንዘብ ኣለዋ ትወስደንዶ ኢልካ ክትሕብሮ ናይ ግድን እዩ። ምኽንያቱ ካብቶም ዘካት ክወስዱ ዝምልከቶም ድዩ ኣይኮነን ምእንቲ ክትፈልጥ። ከምኡ እውን ካብቶም ዘካት ክቕበል ዝጽየፍን ዘይወሓጠሉን ሰብ ተኾይኑ፣ ዘካት ምዃኑ ክትሕብሮ ትግደድ። ምኽንያቱ ዘይደልዮ ገንዘብ ክትህቦን ከተብልዖን ምትላል ስለ ዝቑጸር። ከምኡ እውን ናይ ካልእ ሰብ ወኪል፣ ማለት ወሃቢ ዘካት ኮይንካ፣ እሞ ኸኣ ከም ናትካ ኣምሲልካ ምስ እትህቦ፣ ንሱ ኣብ ካልእ ስክፍታታት ብምእታው፣ ንዓኻ ፍሉይ ኣቓልቦን ዘይንቡር ሓገዝን ክገብረልካ ዝጽዕር ሰብ ተኾይኑ፣ ነዚ ሰብ እዚ፣ እዚ ገንዘብ እዚ ገንዘብ ናይ ሰብን ዘካትን ምዃኑ ክትሕብሮ ኣድላይ እዩ። ምእንቲ ካብ ዝተፈላለዩ ተጽዕኖታት ክድሕን፣ ኣብ መንጎኻን ኣብ መንጎኡን ናይ ጀዛከላሁ ኸይር ከምኡ እውን ሽኩረን ዝብሉ ቃላት ርክብ ጥራይ ክኸውን። هذا والله أعلم، وصلى الله على نبينا محمد وعلى آله وصحبه وسلم.